እህታችን በአንድ ቀን አይኗ ስለበራበት ድንቅ የፈውስ ስፍራ ልንገራችሁ። ከአዲስ አበባ በ26 ኪሎ ሜትር ርቀት ላይ ብቻ የሚገኝ ሲሆን ሰሚ በዕለቱ ቅዱስ ሚካኤል ህዝብ ትግራይ ብለክለም ትሕቲ ፈጣሪ ኣብ ዓለም ትሕቲ ፈጣሪ ጻድቅ እንተሃልዩ ህዝብ ትግራይ ጥራይ ብፁዕ ጻድቅ ኣነ ክነግረኩም ሓጢአት ደይብሉ የዋ ህዝቢ መድሓኒት የልወልኩ ወስ ቀታልየ ኮይኑ ግነየ ደቂ ኣንስትዮ ኣሕዋተይ ቀረብ በላህ ነግረክን እሺ ኣነ ቡና ብጣዕሚ የልሰቲ ብጣዕሚ ካብ ስራሕ መጽ ቡና የልሰቲ ኣጥራሕ ከውደ ሰላም ክቡር ቤተሰብና ሎሙ ከም ትልሙድ ዝተፈላለዩ እዋናውን ሓድሽቲ ዜናታትን ሒዝናልኩም መጽና ኣለና ሓድሽቲ ዝኾንኩም ሰባት ሰብስክራይብ እንዳገበርኩም ቤተሰብ ክትኮኑ ክትዘናግዑ ድማ በፍቅራን ሓትት ሎሙ ድማ ኣብ ማሕበራዊ ሚድያ ክዝዋወሩ ካብ ዝውዓሉ ኣዝዮም ኣዘራረብቲ መደነቅትን ዝኾኑ ተንስተመረጻ ሒዝናልኩም መጽና ኣለና ካብኣቶም ድማ ኣብዚ ሎሙ እዋን ከዘራረብ ዝውዓለ ቡና ትሰትያ ደቂ ኣንስትዮ ኣገንዳወልከን እዛኽን ተብዝሖ ተብለከናል እስኪ ዛ ቪዲዮ ዚኣ ተጋብዙልኝ ሪእቶኹም ድማ ኣብ ኮሜንት ጻፉልና ኢኹም መድሓኒት የልወልኩ ወስ ቀታልየ ኮይኑ ግነየ ደቂ ኣንስትዮ ኣሕዋተይ ቀረብ በላህ ነግረክን እሺ ኣነ ቡና ብጣዕሚ የልሰቲ ብጣዕሚ ካብ ስራሕ መጽ ቡና የልሰቲ ኣጥራሕ ከውደ ቡና የሰቲ ንጉሆ ክኸተልኹ ገለ ማለት ኢና ኣብዚ ዓመት እዚኣ 3 ግዜ ሆስፒታል ኣተይ تمالي أذين كل زيان نازع قدمتي بقى يمنجتهن زماجراتي بتعمي حمنمو كل التجذب بناستي ترش دمكاسي غير بناستي متشي الخوني لا مالتي اي خالك عبد دليك عنزا بانا هوسبيتال نيرت مالس غفر قليت لك بانا مسكدكم اكاديمي بتعم حفيلو او كلي درجه بصح بقى دكاتره تراواريهم بزح مدحانيت وسيده قلقله معرا مسلبي مسقله بصح ነገር ገይሮም ላይ ድሓር ጋቢል ለይ ድሓና ኮይና ማለትና ደቂ ኣንስትዮ ኣሕዋተይ ሓደ ግዜ መድሓኒትና ይሕወይና ኣይተልዑ ነገር ኣታሊኽን ኮይኑ ከይተግኒኦ ኣብ ህይወት ክንሺ ናትኦን ሊቡና ብዙሕ ነገር ይሕወይና ኢልኹን ብልደጋገም ኩኖ ቁጥሪ ኣታሊኽን ክኾን ሰለልኽ ኩሉ ነገር بميزان تلخون ጥቡቕ ኢለ ሓስብ 00 ና መጨረሻ ቡና ኪትሰቲ ናይ መጨረሻ أو هيوتيس كيح مسمر تواهيون تمالي انقدي أنا بني تفلالينا إناس خن دك نستحواتي هيوتخن كطف هيوتخن كقطف كبلع لما نجر ما متجرشاي تدليني الخن همزة أنا حد جياني أخص خن لا ليد ليك النجر سوي خن سوسي خن وما نمي هنا على حما قريبتي خن قلا أي حوا خن 00 لما أنت مشيتون عسى دخلت ساعة لنا مرحانيت ንምንታይ ኢኹም ብሃይማኖት ተኣምኑ ይብለና ኣሎ ብጣዕሚ ዝገርም ሃይማኖት ማለት እንታይ ማለት እዩ ፈጣሪ ማለት እንታይ ማለት እዩ ኣነ ብምንም ኣየኣምንን እየ እንታይ እዩ እንታይ ኢኹም ተኣምኑ ዘለኹም ኣይርዳእንን ይብለና ኣሎ እስኪ ሪናዮ ንመለስ ሓሳብኩም ድማ ኣብ ኮሜንት ጻፉልና ኢኹም ኣነ ባዕለይ ዝኾነ ሃይማኖት ኣይክተልኒ ኣብ እግዚአብሔር ኣምነ ፈጣሪ ከም ዘሎ ኩሉ ዚ ካባኻ ትሒዝካ ዘሎ ኣብዚ ህይወት ኩሉ ከባቢና ዘሎ ፈጣሪ ከም ዘሎ የመስክር ሃይማኖታት ግን نفطاري كميلك تملكه خمسة لك زوات أمام رحتاتي توم زختلوا يخبرلوني أنا أتوقع هاي ما تكتل بزاد الرجازية بزاد وعزية سبب الله يترجمه صبر حارة تسألك لمن تأخذ زبل تلقو نبتي دحرايز متبي مالتي هجي سلازم عايز مفعلي يكون مفعلي زخونة سا من التهليوانا من تأخبير الله خير سكاني بالله مسلمات أمانة بوديست أمانة كريستيانات whatever سات أمنو نقدر أنا هجين عاي كسب زي صلواني مساي كسب سجد وين مساي كسب عنا تشمو تمل على سبتي بيت مقدس جو بيت صلاتنا تأمن له بوتاتنا عنا كسب إلى زي جدتني ساكم يبلي هذه إزي حجيت ناي بيت هالي كلن فتاري كم زبل كياكو فطور تهالي فتار الله يس زي كان العالم هجي تفتاري جن كميل كيها ختم له خدلي كل سبنا ناتو ممرحو that's why كريستنا يتو انكو كون عن تلكاس كريستنا خندي تماقيل للومي باش حد مسلمنا يتو عن تلكاس مسلمنا كنا تماقيل تايزر ايكاش عوسي هذا يونيفرسال حق الله فطور انتهالي فتار الله كميل كتم له خدنا اخايز ملك دلاي كاملكو انا ابع رؤيتي بلين نقصي تقول لان تجمير كايت اجي زيت ود لها معك انسي بهايمانوت انتلكاني نع خير كم سب كني هايمانوت كريستيان مكان كبيت أبيك سنة أمك أخاسي سبيخة تولد
سبي خاتولت أصلا ما يزولت سبيلن كريستيان زولت سبيلن وي بوديست زولت سبيلن سبي خاتولت قال عينت فلاسفة غامسين حاج زقرم انفورميشن أما حلالي فزود زي حلف له حزبي إذا فيديو كلها سمعكم ما أنت داخلكم مجمرة بباهلي جميرو دحرنا بساعة سعيد تقرنيا مسي ساعة سعيد تقرنيا سقنت إريو دحرنا فتي ملا حزب مسي زمناو موسيقى تبابعوني له چلقي مغريفنا بحاصيرو غرمي سونتايز بلنا زلو አይትምጡንን ይቆም ይዝብለና ዘለ እዛ ዘረባዚ አብዛሐት ሰባት ኮኮማ ስዑዋ ሰሚዒ ሃይማኖትን እምነትን ነጻጽሎም ክሪዎም ክርኢ ከለኹ ሰምዕ ከለኹ ይግረም ነው ግን አባይታ አስዱ ይተሐቂ ሃይማኖትን እምነትን ፈላሊና ክንሪኦም ንኽእል ዲና እቶም አብዛ ዓውድ ዝፍልጠት ዘለኩም ሰባት መብርህ ተትቡና ጽበይ ነዚ ህዝብ እዚ አስተምሮ ተትብዎ ምክንያቱም ሙጅባራት ይፈጠራሉ ሃይማኖት ታይ ማለት እምነት ከንታይ ማለት አነ ከምሰብ ሃይማኖት ማለት ሓደ ዓይነት እምነት ዘለዎም ሰባት ምስ ዝሓብሩ ሓደ ሃይማኖት ይመስርቱ ማለት እምነት ከፈጣሪ ዘለካ እምነት ሕጂ ፈጣሪ ያምነ ሃይማኖት ግን የብለይን ክብል ከሎ ዝሰብዚ ፈጣሪ ካ ንፍጥራቱ ክገብርዎን ክሰርሕዎን ደስ ድብሎ ወይ ዘገድዶም ነገራት አለው አብዛ ዓለም ቡ መሰረትና ነበር ሕጂቲ ፈጣሪ ዝብለና ነገር አበ ተረጋግሙ ምዝፈላለዩ ሰብ ደቅ ሰባት ነናይ ባዕሎም ሃይማኖት ይፈጥሩ ካሊ ምስጢር ይብሉን ሕጂ ሃይማኖት ሃሊካ አብዛ ዓለም እምነት ሃሊካ በዘይ ሃይማኖት ክትነብር አይትኽልኒ ካብዛ ዓለም ወይ ካ ስፒሪቹዋሊ ግን ሪሊጂየስ አይኮንኩን ሃይማኖታዊ ሰብ አይኮንኩን ክትብል ትኽእላ ግድን ግን ትስዕባ ሃይማኖት ምስትሰነ አቡ ሙረኻ ተመላልሶት አተሐሳስባኻ እግዚአብሔር ዝብለንስ እዚኣ አይልካ ተአምነሉ ነገር እሱ እምነትኮ ዝሰማማዕ ዝኾነ ሃይማኖት አሎ እኩብ ሰብ አሎ ስለዚህ ግድን ናቱ ቲፎዞ ሙኻንካ ይተርፍኒ ነገር ግን ሃይማኖታዊ ኮንኩን አይሐብርኔ ቸርች ከይድኔ አይጾምኔ ነጸላ ተጎልቢ በንጎ ቸርች ከይድኔ ወይ ካ ፕሮቴስታንት አይዝምርኔ አይስዕስዕኒ አትበል ትኽእላ እምበር ሃይማኖት የብለይን በዛይ ሃይማኖት አይተነበ ዝነጻጸር ጉዳይ ሃይማኖት ተደይብልካ እምነት ውን የብልካን ማለት እዘና በዓለም ዘለዋ ሁሉን ሃይማኖታት አያምንልንን የባዕለን ፍለጣት ትብል ተኾንካ በኋላ ዘራርባ እግዚአብሔር ያምንነ ያትብለላ ምክንያቱ የዕበይ ይናስ ነፍስ ወከፍ ሃይማኖት ፍርሃት እግዚአብሔር ንፈሎወራታት ሰብኽ ስለዚህ አብታ ሃይማኖቶም ዝእዘዝዎ ነገራት ክገብሩ ከለው ንእግዚአብሔር ኢሎም ዝገብሩ ማለት ንኻላ አይኮነን ካብዘን ሃይማኖታት ወጻየ አነ ኢልካ ነፍስኻ ተገልላ ተኾንካ ናይ ባዕልኻ ሃይማኖት አላትካ ማለት ዋላ ክልተ ሰለስተ ምስቶም ንዓኻ ድመስሉ ግድን ስለዚህ አባ ኩንነታዊ አይኮነን አፈጣሪ አምኔ ግን ሃይማኖት አምኔ ሃይማኖት ይብለይ you cannot say that ብሮዬ ትግልካ ዘይከውን አዘራርባ ንግደፉ ትብላይ ትኽልኒ ካኹም ከምድላይካ ተመልኽ ትኽልኻ እግዚአብሔር ገለመለ ከምድላይካ ዝባል ነገር የለን ከመይ ገርካ ተقلለለኻ በኸመይ ከም ነበር አብዛ ዓለም እግዚአብሔር ነጊርና እትሱ ዝበለና ግን አበ ተረጋግማ አ ፐርስፔክቲቭ አበራያ ምዝፈላለዩ ሃይማኖታት ዝበዝሓ አያናይቱን አያናይት ጌጋ ይኮነን ሰብ ሃይማኖት ክሕስ ከሎ ካብዚያሲ እግዚአብሔር ዝብላ እዚያ ዘይኮነት እዚያ ትገብር ድበልጽ ስለዚህ ምዚያ ኸውን ይዝብል ፈቲ ይኮነን ሃይማኖት ድሕሰብ ማለት ግርሜሶ hasta la vista baby ዝገደፍ ካልና ብልካን ለማዓንተ ግን ጌጋ አብዛ ዓውድ እዚ አፍልጦ ዘለኩም አሕዋት ተብራኹምልና ጽበው እንታይ ሃይማኖት ናይ እምነት ምዕቆብ ደ ይኮነን በዘይ ሃይማኖት ከእምነት እንታይ ማለት ኩሉ ክእል what's the difference between ሃይማኖት and እምነት በጣም ውጅብርብር ድበለ ታርእስቲያ
ተተብሩላ ደስም በለና ማለት ዲያቆና ዲገም ወላ ፓስተራት አይ ሆፕ ነገር ሜሶ ተተገናውም ገርኩም ምስኪና ናብልቡኹም መለስ ዋ ናይ በዓል ዘ መርገም ከይከውን ኮለል ደብሎ ዘለነ ህዝቢ ይነወራመ ቀሊል ነገር አይኮነን ባባይ كم تجارو لوحيل لي كم تجارو استوارخة حزبي اللي تبلنا بتعمي زجر ما نجاجرا جلالس عمالتي بس كيرينا يعني ملسمو حسابكم دما عبكمين صحفنا ياهم انت حرز حساب زيادة ما تفتيهم ما سبسكرايب لايك مقباركم كي ترسوا ياهم إذا بتقرأ بنكلم تحت فتاري أو عالم تحت فتاري صادق انت هالي بس بتقرأ ترى بوصو صادق أنا نقرأ حاتيات ديبلو يوا حزبي كم حاتيات درحقة كم كفاءات درحقة كم مكينة درحقة قدامي تحت فتاري صادق بوصو انت هالي حزبي بس بتقرأ زي وحطوا زي حكيا سيطان بعالم كاساتنا إلنا سيطان من أسو قراء سيطان تهاليخ حزبي إركراي وزين كلتين وحطون سيطان قراء سيطان كم نشتيس قام عبيي قراء سيطان حساد نايسب حاقوس ديفتو نايسب هافتو ديفتو سبك حلفلو ديفتو مكينيا حساد ساتنا إل تهاليخ إركراويخ تحت فتاريخ صادق بوصو نصلا يزو حقوف تهاليخ مسكين حزب تقراي حزبي ቅዱስ ሚካኤል ዝጠየቅዎ ሁሉ እንዲሁ ዝገብረለይ ሕጂ ድማ ኣብ ሕይወተይ ብጣዕሚ ዝተሓጎስኩሉ መዓልቲ ትብለና ኣላ ንምንታይ ተሓጒሳ ንሳ እውን ዓይና በሪሑ ማለት እዩ ብጣዕሚ ዝገርም ምስክርናታት ትህበላ ሪናዮ ነመለስተ ቪዲዮ ቅዱስ ሚካኤል አይኔ እንዲያበራልኝ ለመንኩት የጠየቅኩት ሁሉ በአንድ ቀንና እንዲሁም ደግሞ በአንድ ቅጽበት አደረገልኝ ይህ የእህታችን ምስክርነት ነው እስኪ አንድ ጊዜ ሁላችሁም ቅዱስ ሚካኤል እያላችሁ ኮሜንቱን አጥለቅልቁት ቅዱስ ሚካኤል በጭንቃችሁ ሁሉ ይድረስላችሁ ይህን ተአምር ለሌሎችም ሼር ያደረጋችሁ አጋሩ ታዲያ ይህች እህታችን በአንድ ቀን አይኗ ስለበራበት ድንቅ የፈውስ ስፍራ ልንገራችሁ ከአዲስ አበባ በ26 ኪሎ ሜትር ርቀት ላይ ብቻ የሚገኝ ሲሆን ሰሚ በእለቱ ቅዱስ ሚካኤል ይባላል ይህ ስፍራ በየሳምንቱ አያሌ ምስክሮች እግዚአብሔር አደረገልኝ ብለው የሚመሰክሩበት እውሮች የሚያዩበት አንካሶች የሚሄዱበትና የታሰሩ ሁሉ የሚፈቱበት የቃል ኪዳን ምድር ነው የፊታችን ቅዳሜ የካቲት 21 እና እንዲሁም ደግሞ እሁድ የካቲት 22 ገዳሙ ራሱ ባዘጋጀው መንፈሳዊ ጉዞ የዚህ በረከት ተካፋይ እንድንሆን ተጋብዘናል በ300 ብር ብቻ ወደዚህ ቅዱስ ገዳም ተጉዘን በካህናት እጅ ቅባ ቅዱስ ተቀብተን በፈዋሹ ጸበል ተጠምቀን እንዲሁም ደግሞ በቦታው የሚገኘው ልዩ የማር ጸበል ይዘን እንመለሳለን ኑ የቅዱስ ሚካኤል ረድኤትና አማላጅነት አብረን እንካፈል ታዲያ በዚህ ስልክ እየደወላችሁ ቦታ ማስያዝ ትችላላችሁ